ቅዱሳን፣ ሎማዓንቲ ሓቢርና ንሪኦ ናይ እግዚኣብሔር ቃል፣ እቲ ርእስና ደግ ዘበለ ኩሉ ብትርከበላ ግዜ ይደልየካ ኢሉ ኣሎ ወይ ይልምነካ ኢሉ ኣሎ። እግዚኣብሔር ይመስገን። እቲ መልእኽትና ግን እግዚኣብሔር ዝተዛረበና እንታይ እዩ? ንኣምላኽ ቅረቦ፣ ንሱ እውን ናባኻትኩም ክቐርብ እዩ። እግዚኣብሔር ይመስገን። እና እዝኒ ዘለዎ መንፈስ ንማሕበራት ዝብለን ዘሎ ይስማዕ። እግዚኣብሔር ዝብል ዘሎ ናባይ ቅረቡ። ኣምላኽ ይመስገን። ኣሜን። ኣሜን። ክደግማ እየ፣ እግዚኣብሔር ዝተዛረበና መልእኽቲ ስለ ዝኾነ። እዝኒ ዘለዎ ኢሉ ጎይታ፣ እቲ መንፈስ ዝብል ዘሎ ይስማዕ፣ ናባይ ቅረቡ። እግዚኣብሔር ይመስገን። ኣሜን። ኣሜን። ናባይ ቅረቡ። የሱስ ክርስቶስ ጎይታ እዩ። ክንደይ ሚልዮናት ዝኸውን ህዝቢ ናብ እግዚኣብሔር ቀሪቡ ይጽሊ ኣሎ። ስም እግዚኣብሔር ይባረክ። ቅዱሳን ኩሎም ገጽ እግዚኣብሔር ይደልዩ ኣለዉ። ጎይታ ድማ ይብል ኣሎ፣ ናባይ ትቐርብሉን ትጠብቅሉን ግዜ እዩ። እግዚኣብሔር ይመስገን። ኣሜን። ስለዚ እቲ ናብ ጎይታ ምቕራብ፣ ናብ እግዚኣብሔር ምቕራብ ከመይ ምዃኑ፣ ከመይ ጌርና ከም ንቐርብ ገለ ንእሽተይ ነገር ክዛረብ እየ። እቲ መልእኽተይ ግን ንሱ እዩ። እግዚኣብሔር ይመስገን። ኣሜን። እታ ዘንበብናያ ኣብ መዝሙር ዳዊት እያ ዘላ፣ ምዕራፍ 32 ካብ 6 ክሳዕ 9 ዘሎ። ከም መእተዊ ጌርና ንሓዞ እሞ፣ ደሓር እውን ናብኡ ተመሊስና ክንሪኦ ኢና። እግዚኣብሔር ይመስገን። ኣሜን። ጎይታ እንታይ ይብል ኣሎ? ናባይ ቅረቡ። እሞ ከመይ ጌርና ዳ ኢና ንቐርብ? እታ ቀዳመይቲ ናብ እግዚኣብሔር ብፍቕሪ ኢና ንቐርብ። እግዚኣብሔር ይመስገን። ኣሜን። ኣሜን። ናብ እግዚኣብሔር ብሓይሊ ኣይኮናን፣ ብግዳድ ኣይኮናን። እግዚኣብሔር ይመስገን። ናብ ኣምላኽ ንቐርብ፣ ፍቕሪ ኣምላኽ ንውሽጥና ደሪኽዎ እዩ። ኣምላኽ ብፍቕሪ ዝኾነ ነገር እዩ ባህ ኢልዎ ዝቕበሎ። ኣምላኽ ፍቕሩ ኣንዲድካ ትገብሮ ነገር እዩ። ፍቕሩ ኣንዲድካ ገጹ ክትደሊ ከለኻ፣ ፍቕሩ ኣንዲድካ ንዑ ክትደሊ ከለኻ፣ ፍቕሩ ኣንዲድካ ጽድቂ ክትገብር ከለኻ፣ ፍቕሩ ኣንዲድካ ገጽ እግዚኣብሔር ክትደሊ ንኣምላኽ ክትናፍቖ ከለኻ፣ ኣብ እግዚኣብሔር ቅቡል መስዋእቲ። ኣሜን። ኣሜን። ክብሪ ንኣምላኽና ይኹን። መዝሙር ዳዊት 91:14 እሞ ሓዝዎ። መዝሙረ ዳዊት ምዕራፍ 91 ጥቕሲ 14። ኩላትና ንፈልጦ ቃል ኣለዉ። ኣጥቢቑ ስለ ዘፍቀረኒ ከናግፎ እዩ። እግዚኣብሔር ይመስገን። የሱስ ጎይታ እዩ። ክብሪ ንኣምላኽና ይኹን። ኣጥቢቑ ስለ ዘፍቀረኒ ከናግፎ፣ ንስመይ ስለ ዝፈለጦ ከልዕሎ እዩ እግዚኣብሔር። ክብሪ ንኣምላኽና ይኹን። ክጽውዓኒ ኣነ እውን ክምልሰሉ፣ ብጸበባ ምስኡ ክኸውን እየ፣ ከናግፎን ከኽብሮን እየ። ነዊሕ ዕድመ ከጽግቦ፣ ምድሓነይ እውን ከርእየ። እግዚኣብሔር ይመስገን። ናብ ኣምላኽ ክንቀርብ ከለና፣ ንእግዚኣብሔር ቅረብዎ፣ እሱ ናባኹም ክቐርብ ክብል ከሎ እግዚኣብሔር፣ ኣጥቢቑ ስለ ዘፍቀረኒ ዝብል ዘሎ፣ ብምሉእ ልቡ ስለ ዘፍቀረኒ እዩ ዝብል። እግዚኣብሔር ይመስገን። ብምሉእ ልቡ ስለ ዘፍቀረኒ። ኣሕዋተይ፣ ኣብ ቤትኩም ዘለኹም፣ ቅዱሳን ኣሕዋተይ፣ ኣብዚ እውን ዘለኹም፣ ሓደ ነገር ክነግረኩም፣ ኣምላኽ ብፍቕሪ ዝግበር መስዋእቲ እዩ ባህ ኢልዎ ዘሻትቶ። መከራ ስለ ዝመጸ፣ ወይ ዓለም ትቕጻዕ ስለ ዘላ፣ ወይ ዝኾነ ነገር ስለ ዝኾነ፣ ብግዳድ ኣይኮናን። እሱ ናይ መስተውዓልቲ ኣይኮነን። ኣምላኽ የፍቅረና ስለ ዝኾነ ከይንጠፍእ ብሻቦት ገይሩ የቕርበና እዩ። እዚ ማለት ግን ኣምላኽ ባህ ኢልዎ ማለት ኣይኮነን። ቅዱሳን ግን ብፍቕሩ ነዲድና። ከምዚ መሕሪ ሓውና ሎሚ ንጎ ሰዲድዎ፣ ሎሚ እውን የንብቦ ነይሩ። ሞት ተኾነ፣ ህይወት እውን ተኾነ፣ ዘይትልወጥ ፍቕሪ ኣምላኽ ካብ ሰዓርቲ ከተምልጠና እያ። ኢየሱስ ጎይታ። ሎሚ ኣርጊጸ ክነግረካ፣ ነዚ ቃል ኣምላኽ ኣሜን ተልካዮ ካብ ሰዓርቲ ክትበልጽ ኢኻ። ብምጉርምራም ናብ እግዚኣብሔር ኣይትምጻእ። ብፍቕሪ ነዲድካ ምጻእ። ብሓጎስ ምጻእ። እግዚኣብሔር ድማ ናባኻ ክቐርብ እዩ። እግዚኣብሔር ድማ ናባኻ ክጠብቕ እዩ። ኢየሱስ ጎይታ እዩ። እታ 32 ልበይ ተንድደንሲ እግዚኣብሔር ይባረክ። የሱስ ስለ ዘፍቅረና ጎይታ ምስማዕ ተኣቢናዮ ሻቡጥ ይገብር እዩ። ፈትዩ ግን ኣይኮነን። ኣሜን። ንሕናሲ ነቲ ዝሞተልና ምእንታና ዝሞተ ጎይታ ሕጂ ትርፊ ግዜ ስለ ዘለና ክንደልዮ ከምኡ ኣይኮነን ኣሕዋተይ፣ ናይ ለባማት ኣይኮነን። ኩሉ ግዜ ውሽጥና ድድርኸና ፍቕሪ ኣምላኽ፣ ዘንድደና ፍቕሪ ኣምላኽ፣ ካልእ እውን ኣይኮነን። ኣሜን። ፍቕሪ ኣምላኽ ደሪኽና እዩ እሞ ተተጸለልና ንመን ኢና? ንኣምላኽ። ምስ ቀልብና ተለና ንመን ኢና? ንዓኻትኩም። ኢየሱስ ጎይታ እዩ። ተተጸለለ ንኣምላኽ ወርቂ እዩ፣ ምስ ቀልቡ ተለኻ ንቅዱሳን ወርቂ እዩ። ምኽንያቱ ፍቕሪ ኣምላኽ ስለ ዘንደዶ። እግዚኣብሔር ይባረክ። ኣሜን። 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 ኣሜን ዶ ቅዱሳን? ኣሜን ንብል ኣለና ገና። ኢየሱስ ጎይታ እዩ። ሕጂ እውን ፍቕሪ ኣምላኽ ስለ ዘንደደና እዩ። ኣሜን ቅዱሳን። ኣሜን። ናብ ሓድሽ ነገር ጎይታ ከሳግረና እዩ። ኣሜን። ኣሜን። ክንጽሊ ኣለና፣ ክንጽሊ ኢና። እግዚኣብሔር ግን ድንገት ብዘይተጸበናዮ እዋን ኢየሱስ ጎይታ እዩ። ኣሜን። እግዚኣብሔር ክመጽእ እሱ እዩ ድሌትና። እግዚኣብሔር ብፍቕሪ መጽእ፣ እግዚኣብሔር ብበትሪ መጽእ። ብዝደለየ ደልዩ ይምጻእ፣ ግናኸ ናብ ክብሩ ጥራይ የእትወና። እግዚኣብሔር ናብ በረኽቱ ጥራይ የውጽኣና። ኢየሱስ ጎይታ እዩ። እንታይ ኢሉ፣ ምዕዶ ንኽምዕድ እንከሎ ደስ ስለ ዝበለትኒ እግዚኣብሔር ይመስገን። እንታይ ኢሉ? ኣነ ክምህረካ እየ፣ ናባይ ንዓ ምስ በለስ፣ ከምቶም ኣእምሮ ዘይብሎም ናባኻ ምቕራብ ስለ ዝኣበዩ፣ ናብ ኣምላኽ ምቕራብ ስለ ዝኣበዩ፣ ብልባምን ልጓምን ዝግርሑ ኣፍራስ ከማታቶም ኣይትኹኑ። ኣብቲ ካልእ ትርጉም ክሪኦ ከለኹሲ፣ ብልባምን ብልጓምን ተዘይኮይኑሲ፣ ናብ ኣምላኽ ፈጺሞም ዘይቀርቡ ማለት እዩ። ክንቀርብ ክንብል ከለናስ ፍቕሪ ኣምላኽ ደሪኸና እዩ። ኣሜን። ኮሮና መጺኡና ኣይኮነን። እስከ ኣርጊጽኩም ኣሜን በሉ ቤትኩም። ኣሜን። ኣሜን ዲ ኣሕዋተይ? ኣሜን። ገና ኮሮና ከይመጸ ዘፍቀረና። ኣሜን። ካብ ክንደይ መከራ ዘውፅኣና የሱስ ክርስቶስ። ደቂ እስራኤል እግዚኣብሔር ኣብ ኤርምያስ ምዕራፍ 2:27 ክዛረብ ከሎሲ፣ እግዚኣብሔር ጎይታ ሰራዊት ከምዚ ይብል ኣሎ፣ ዝባንኩም እምበር ገጽኩም ኣይሃብኩምንን ኢሉ። ዝባንኩም እምበር ገጽኩም እንታይ ኣይገበርኩምንን? ኣይሃብኩምንን። ንእምኒ ኣቦ ኢኻ ትብሎ፣ ንዕንጨይቲ ኸኣ ንስኻ ወሊድካኒ ትብሎ፣ ምስ ጸበበኩም ከኣሲ ንዓሞ ርድኣና ኸኣ ትብሉኒ ኢሉ። ናይ እስራኤላውያን ባህሪ እዚ እዩ ነይሩ። ወኣምላኽ ኢሉ ኸኣ ኢሳያስ 26፣ ነቲ ህዝቢ ኣብዛሕካዮ፣ ከበርካውን ኢሉ። እግዚኣብሔር ይመስገን። ብጸበባ ደለዩኻ፣ ቅጽዓትካ ምስ ረኸቦምሲ ሰላሕ ኢሎም እንታይ ገበሩ? ጸሎቶም ኣፍሰሱ። ስለ ዘፍቅሮም ፍቕሪ ስለ ዝኾነ እኳ፣ ከይጠፍኡ እኳ፣ ኢየሱስ ክርስቶስ ጎይታ እዩ። ሎሚ ግን ሓደ ነገር ክነግረኩም፣ ናብ ኣምላኽ ክንቀርብ ከለና ፍቕሪ ኣምላኽ ደሪኽና ኢና ንቀርብ። ኣሜን ዶ ቅዱሳን? ኣሜን። ብምሉእ ልቡ ስለ ዘፍቀረኒ ከናግፎ እዩ። ኣጥቢቑ ስለ ዘፍቅረኒ ከድሕኖ እዩ። ኣሜን ዶ ቅዱሳን? ስለዚ ብፍቕሪ ኢና ንኣምላኽ እንታይ ንገብሮ? ንጠብቆ። መዝሙር 26:8 እንታይ ኢሉ? ወኣምላኽ ኢሉ። ኣቤት፣ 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 ኣቤት። 26:8፣ ቅዱሳን ኣሕዋተይ፣ ወእግዚኣብሔር ንቤት ማሕደርካ ነቲ ክብርኻ ዝነብረሉ ቦታ ኣፍቅሮ እዩ። ናይ ዳዊት እኮ ንበይኑ እዩ። ነቲ ህላውነትካ ዘለዎ፣ ነቲ ንቤት ማሕደርካ ዝብሎ፣ ነቲ ክብርኻ ትገልጸሉ ቦታ እንታይ ይገብሮ እዩ? ኣፍቅሮ እየ። ናብኡ ክኸይድ ከሎ፣ ንዕኡ ክሓስብ ከሎሲ፣ ብብዙሕ ፍቕሪ፣ ብብዙሕ ሓጎስ እዩ ናብ ኣምላኽ ዝመጽእ። ባህ ኢልዎ፣ እግዚኣብሔር ይመስገን። ኣሜን። ክብሪ ንኣምላኽና ይኹን። ተገዲዱ ኣይኮነን፣ ተገዲዱ ኣይኮነን፣ ተገዲዱ ኣይኮነን። ፍቕሪ እንዲልዎ ግን፣ ናብ ቤት ኣምላኽ ንኺድ ምስ በሉንስ ተሓጎስኩ እዩ። ሓጎሱ መቆጻጸሪ ስኢኑሉ፣ እግዚኣብሔር ይመስገን። መቸም እግዚኣብሔር ሕጂ ነዚ ቤት ኣምላኽ ንፍቕ እንዲና ኣቢልናዮ ዘለና፣ እግዚኣብሔር ይመስገን። እዚ ናፍቖት እዚ ንዘለኣለም ኣብ ውሽጥና ይንበር። ጌታ እግዚኣብሔር ይመስገን። ናብ ቤት እግዚኣብሔር ንኺድ ምስ በሉኒ ተሓጎስኩ ዝብል ቃል ሕጂ ይርድኣካ። ኣነ ኣይንዋሕ እዚ ምዕጻው ኢለ እየ ዝጽሊ፣ እግዚኣብሔር ይመስገን። ቤት ኣምላኽ ክኽፈት ጽቡቕ እዩ። ኣብኡ ህይወት ኣሎ፣ በረኸት ኣሎ። ብዝሓለፍካ ሕለፍ፣ ቤት ኣምላኽ ተመጺኻ ደው ኢኻ ትብል። ክብሪ ንኣምላኽና ይኹን። ስለዚ፣ መታን ክቕልጥፍ ናብታ ካልኣይቲ ክኸይድ፣ ቀዳማይ ብፍቕሪ ኢና ንቐርብ ናብ ኣምላኽ፣ ስለ ነፍቅሮ፣ ስለ ንፈትዎ፣ ብፍታው ኢና፣ ፈቲና ኢና ንቐርቦ ንኣምላኽ። እግዚኣብሔር ይመስገን። እታ ብያዕቆብ ደላ፣ ያዕቆብ 4:8 እሞ ከንብብ። እግዚኣብሔር ይባረኽ። ኢየሱስ ክርስቶስ ጎይታ እዩ። ኣሜን ዲዩ ኣሕዋተይ? ጸዳል ሓፍተይ ጎይታ ይባርኪ። ኣውጅ፣ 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 ዘመነ ምእዋጅ ኣኽሊል ድማ ክበዝሕ እዩ። እግዚኣብሔር ይመስገን። እንታይ ኢሉ ኣሎ? ካብ 7 ጀሚሩ፣ እምበኣርሲ ንኣምላኽ ተገዝእዎ፣ ንዲያብሎስ ግና ተጻረርዎ እሞ እሱ ካባኻትኩም ክሃድም እዩ። ንኣምላኽ ቅረብዎ፣ ንሱ እውን ክቐርበኩም እዩ። ኣቱም ሓጥኣን ኣእዳውኩም ኣጽርዩ፣ ኣቱም ሰብ ክልተ ልቢ እውን ልብኹም ኣንጽሁ። ስለዚ እቲ ካልኣይ ንሪኦ፣ ኣቱም ሓጥኣን ኣእዳውኩም ኣጽርዩ። ልክዕ ናብ ቤተ መቕደስ ቅድሚ ምእታዎም ኣብቲ ገበራ ምሕጻብ ማይ ከም ዝነበረ፣ ኣእዳዎም ተሓጺቦም፣ ኣእጋሮም ተሓጺቦም ይቐርቡ ከም ዝነበሩ፣ ሕጂ ድማ ኣምላኽ ናባይ ቅረቡ፣ እግዚኣብሔር ንቐርበሉ፣ እግዚኣብሔር እንደልየሉ ግዜ ስለ ዝኾነ፣ ኣቱም ሓጥኣን ኣእዳውኩም ሓጻጺብኩም ኣንጽሁ ኢሉ። እግዚኣብሔር ይመስገን። ነጺህና ብደም የሱስ ተሓጺብና ናብ እግዚኣብሔር ኣምላኽ ክንቀርብ ይግባኣና። ክብሪ ንኣምላኽና ይኹን። ኣብቲ ቤተ መቕደስ ሱቕ ኢሎም ኣይኮኑን ዝኣትዉ ነይሮም። ኩሉ ግዜ እዮም ዝሕጸቡ። ምስ ህያው ኣምላኽ ክራኸቡ ተኾይኖም ኣቐዲሞም እንታይ ይገብሩ? ይሕጸቡ። እግዚኣብሔር ይመስገን። ኣምላኽ ኣእዳውና እንታይ ይግበሮ? ይሕጸቦ። መብዛሕትኡ ግዜ ኣእዳው ደቂ እስራኤል ኣእዳውኩም ብደም ረኺሰን ስለ ዝብል ማለት እዩ። እግዚኣብሔር ይመስገን። ኣብ ናይ ሓደ ክፉእ እኳ ከይንትንስእ እግዚኣብሔር ይሓልወና። ኣሜን። ኣሜን። ደጊመ ክብላ እየ። ኣብ ናይ ሓደ ክፉእ እኳ ከይንትስእ እግዚኣብሔር ንኢድና ካብ ዓመጻ እንታይ ይግበሮ? ይሓልዎ። ናይ ሓደ ስም እኳ ከይነጥፍእ ብኣካል ተዘይቀተልናዮ ግን ብኣፍና ክንቀትሎ ስለ ንኽእል እግዚኣብሔር ብደሙ የንጽሃና። ኣሜን። ኣሜን። እዚ ግዜ እዚ ከይንኸስሮ መታን ኣእዳውና ተሓጺብና ናብ ጎይታ ክንቀርብ ይግባኣና። ኢየሱስ ጎይታ እዩ። ክብሪ ንኣምላኽና ይኹን። ኢሳያስ 55:6 ክሳዕ 7 እውን ከምኡ ኢሉ ኣሎ። ንእግዚኣብሔር በታ ዝርከበላ ግዜ ድለይዎ፣ ቀረባ ከሎ እውን ጸውዕዎ። ረሲእ ሓሳቡ፣ ዓመፀኛ ኸዓ መንገዱ እንታይ ይግበር? ይሕደግ። እሞ ናብ እግዚኣብሔር ይመለስ። ንሱ ኣዝዩ ይቕረ ይብል እሞ ኣምላኽና እግዚኣብሔር እንታይ ክብለሉ እዩ? ይቕረ ክብለሉ እዩ። እግዚኣብሔር ይመስገን። ዮሃንስ ክዛረብ ከሎ ሓደ ሓጢኣት ዝገበረ እንተሎ እዩ ዝብል። እቶም ደቂ ኣምላኽ ኣብ ሓጢኣት ኣይነብሩን እዮም። እቶም ደቂ ኣምላኽ ካብ ሓጢኣት ኣምሊጦም እዮም። እንተሎ ምናልባሽ ግን ጠበቓ ኣብ ኣቦ ኣሎና። እግዚኣብሔር ይመስገን። ሕጂ እንታይ ክብለኩም እደሊ? እግዚኣብሔር ብበትሪ ዘይኮነሲ ብፍቕሪ ይምለስ ይግበረና። ኣሜን ዲዩ ቅዱሳን? ኣሜን። ብፍቕሪ። ንጉስ ምናሴ ድዩ ሓቀይ? ንእግዚኣብሔር ተሃላሊኽዎ፣ ተሃላሊኽዎ። ናቱስ ከኣ ጉድ ዝኾነ ምትህልላኽ እዩ ተሃላሊኽዎ። ደሓር ግን ወሲዶም ኣሲሮም ኣብ ሸላ ምስ ኣእተውዎ ናብ እግዚኣብሔር እንታይ ገይሩ? ኣእወየ። ብምሉእ ልቡ ኸኣ እንታይ ገበረ? ተመለሰ። እግዚኣብሔር ከኣ እንታይ ገበሮ? ሰምዖ። ከመይ ዝበለ ፍቕሪ ኣምላኽ እዩ! ኢየሱስ ስሙ ይባረኽ። ኣሜን። ተሃላሊኽዎስ ኣይተሃላለኾን ጎይታ። እንታይ ደኣ ገይርዎ? እግዚኣብሔር ኣምላኽ ምዃኑ ምሂርዎ። ኢየሱስ ጎይታ እዩ። ነዚ ጥበብ ክምህረኩም ናባይ ንዑ ዝበለ ኣምላኽ፣ ምስትውዓል ክምህረኩም ናባይ ንዑ ዝብል ኣምላኽ፣ ከምቶም ኣእምሮ ዘይብሎም ኣይትኹኑ። ብሓይሊ ብግዲ፣ ብበትሪ ብግዲ፣ ብመከራ ብግዲ፣ ኖ፣ ኖ። እሱ እግዚኣብሔር መጨረሻ ዝጥቀመሉ እዩ። እሱ ከማን ናብ ጥፍኣት ንኸይንኸይድ እዩ። እንታይ ኢሉ? ምስ ዓለም ዳሕራይ ከይንፍረድሲ፣ ሕጂ ብጎይታ እንታይ ንገብር ኣለና ኢሉ? ንቕጻዕ ኣለና። መታን ምስ ዓለም ከይንኹነን። ንኣምላኽና ግን ኩሉ ግዜ ፈቲና ንቕረቦ። ከምቲ ዘፍቀረና ንሱ ነፍቅሮ። ሳልሳይ፣ እግዚኣብሔር ይመስገን፣ ቅልጥፍ ክብል እየ ካብ ያዕቆብ እየ ዝወስዶ ዘለኹ። እንታይ ኢሉ? ኣቱም ሓጥኣን ኣእዳውኩም ኣጽርዩ፣ ኣቱም ሰብ ክልተ ልቢ ልብኹም ኣንጽሁ። ኣቱም ሰብ ክልተ ልቢ፣ ዘይተመቕለ ልቢ ሒዝኩም ናብ እግዚኣብሔር ቅረቡ እዩ ዝብል ዘሎ። መዝሙር 119:113 እንታይ ኢሉ? ክልተ ዝልቦም ጸላእኩ፣ ትእዛዛትካ ግና እንታይ ገበርኩ? ኣፍቀርኩ። እግዚኣብሔር ይመስገን። እግዚኣብሔር ኣምላኽ ዝተመቕለ ልቢ ኣይደልን እዩ። ንእግዚኣብሔር ኣምላኽካ ብምሉእ ልብኻ እዩ ዝብል መጽሓፍ ቅዱስ። ብኹሉ ሓሳብካ። እዛ ክልተ ልቢ ትብል ዘላሲ ልክዕ ደቂ እስራኤል እንታይ ይገብሩ ነይሮም? ሓደ እግዚኣብሔር ኣምላኾም ይሕዙ፣ በዚ ኸኣ የዋጽኣና እዩ ዝበልዎ ካልእ የቕምጡ ኣብ ውሽጦም። ኣብ ውሽጦም ከጽንዖ ከለኹስ ከምኡ ኢሉ፣ ኣብቲ ናይ ውሽጢ ነገር ኢሉ። እግዚኣብሔር ይመስገን። ነቲ ካልእ ደግ ዝኾነ ልቢ ሒዝና ንእግዚኣብሔር ኣምላኽ ንቕረቦ። ብኽልተ ልቢ ኣይትቐርቦን ኢኻ። እግዚኣብሔር ይመስገን። ኣምላኽ ክልተ ልቢ ይፈቱ። እና ኣብ ቀዳማይ ዜና 12:33 ነገድ ይሳኮር ድዮም ውግእ ዝመርሑ፣ ኣጽዋር ዝፈልጡ፣ መሪሖም ዝዋግኡ ሰባት ልቦም ካብ እንታይ ዘይኮነ ኢሉ ዘይተመቕለ። እግዚኣብሔር ይመስገን። ምሕሪ እስከ ድለየለይ ከተንብበለይ ኢኻ እዚኣ። 12:33። ቀዳማይ ዜና መዋእል 12:30። ልቦም ዘይተመቕለ ሰላሳን ገለን ሽሕ ዝኾኑ ሰባት ናብ መን መጺኦም? ናብ ዳዊት መጺኦም ይብለና መጽሓፍ ቅዱስ። ዘይተመቕለ ልቢ ሒዝና። ኣቱም ኣሕዋተይ፣ ምስትውዓል ዘይብሉ ሰብሲ ከቢሩ እኳ እንተሎስ፣ ነተን ዝጠፍኣ እንስሳ እዩ ዝመስል ዝብል ቃል ኣሎ። መዝሙር 49 እንታይ ማለት እዩ? ኣብ ሃብቱ ዝእመን ሰብ፣ ኣብ ገንዘብ ዝእመን ሰብሲ ከቢሩ እኳ ይነብር ተሎ፣ ግናኸ ነተን ዝጠፍኣ እንስሳ እዩ ዝመስል። ሃብቲ፣ ብሩር፣ እምኒ፣ ወርቂ ከድሕን ኣይከኣሎን እዩ። ከድሕን ዝከኣሎ ሓደ እግዚኣብሔር እዩ። ሓደ ምሉእ ልብና፣ ዘይተመቕለ ልቢ ሒዝና ናብ እግዚኣብሔር ንቕረብ። የሱስ ብዘይተመቕለ ልቢ ይፍቂርና። ኣሜን። ብዘይተመቕለ ይፍቂርና። ብቓል ጥራይ እውን ኣየፍቀረናን፣ ብግብሪ እውን ኣፍቂርና። ብግብሪ ጥራይ እውን ኣይኮነን፣ ኣብ መስቀል ክሳዕ ዝኽትከት እዩ ኣፍቂርና፣ ክሳዕ ሞት እዩ ኣፍቂርና። ስለዚ ንእግዚኣብሔር ዘይተመቕለ ልቢ ሒዝና ንቕረቦ። ኣምላኽ እሱ ይደሊ ኣሎ፣ እንዳባረኸ ክባርኸና እዩ። ኣሜን። ምሕሬ ኣንብበለይ፣ ትኽክል ሒዘያ ተለኹ። 12:33። ካብ ዛብሎን ብኹሉ ዓይነት ኣጽዋር ውግእ እተሰለፈ፣ ናብ ሰራዊት ዝመጹ ፈለጥቲ ስርዓት ውግእ፣ ልቦም ዘይምቑል ሰብ ስርዓት 50,000፣ ካብ ንፍታሌም ከኣ እናበለ ይቕጽል። ካብ ዛብሎን ልቦም ዘይምቑል እዩ። የሱስ ጎይታ እዩ። ኣሜን። እግዚኣብሔር ክትቀርቦ ከለኻ ልብኻ ከይተመቐለ። ኣብ ኤርምያስ እንታይ ኢሉ ኣሎ መሲልኩም? እግዚኣብሔር ኤርምያስ 30:21፣ "መን እሞ ናባይ ክቐርብ ኢሉስ ንልቡ ትሕጃ ዝህበኒ? ኣነ ደኣ እየ ዘቕርቦ ይብል እግዚኣብሔር ጎይታ ሰራዊት" እዩ። ክብሪ ንኣምላኽና ይኹን። ነታ ልቡ፣ ነታ ሓንቲ ልቡ ትሕጃ ዝህበኒ። እግዚኣብሔር ይመስገን። ክብሪ ንኣምላኽና ይኹን። ኢየሱስ ጎይታ እዩ። ልቢ ጎራሕን ሕሱምን ይሕዋተይ። ካባይ ክሃድም ይኽእል እዩ፣ ካባኹም ክሃድም ይኽእል እዩ። እታ ልብና ግን ንጎይታ ነረክቦ። ጎይታ ነረክቦ፣ ንሃቦ። ዘይተመቕለት ልቢ፣ ድንግል ዝኾነት ልቢ ንሃቦ። ሂብናዮ ኢና እውን መጀመርያ፣ ፈቲናዮ ኢና፣ ኣፍቂርናዮ ኢና። እግዚኣብሔር ይመስገን። ብጀካ ጎይታ ካልእ ኣይነበረና። ሕጂ ናብኡ ንመለስ። ኢየሱስ ጎይታ እዩ። ኣሜን። መታን ክጥዕመልና። ናብታ ቁጽሪ 3 ቢ ክኸይድ እየ፣ ልብኹም ኣጽርዩ ኢሉ። እግዚኣብሔር ይመስገን። ማቴዎስ 5:8 ክዛረብ ከሎ እንታይ ኢሉ? ጽሩያት ልብስ ንኣምላኽ ክርእይዎ እዮም እንታይ እዮም ኢሉ? ብፁዓን እዮም። ስለዚ ያዕቆብ ክዛረብ ከሎ እንታይ ይብል ኣሎ? ንኣምላኽ ቅረብዎ፣ እሱ ድማ ክቐርበኩም እዩ። ክትቀርብዎ ከለኹም ግን እዝን እዝን ከኣ ግበሩ፣ እዝን እዝን እውን ኣርሕቑ። እግዚኣብሔር ይመስገን። ሽዑ ብለሲንግ ክባርኸኩም እዩ። እቲ ሓደ ብለሲንግ እንታይ እዩ? ዲያብሎስ ክሃድም እዩ። ኣሜን። ኢየሱስ ጎይታ እዩ። ኣሜን። ካባኹም እንታይ ክኸውን እዩ? ክሃድም እዩ። እግዚኣብሔር ይመስገን። ጽሩይ ልቢ ተሒዝካ፣ ቅኑዕ ልቢ ተሒዝካ፣ ዲያብሎስ ካባኻ ይሃድም፣ ካብ ዙርያኻ ኸዓ ክሃድም ይጅምር። እግዚኣብሔር ይመስገን። እግዚኣብሔር ከኣ ምእንታኻ ኢሉ ንጎረቤትካ እኳ ኣብ ሰላም ከንብሮ ይጅምር። እግዚኣብሔር ይባረኽ። ማቴዎስ 51:10፣ ዳዊት ምስ ወደቐ ናብ ባርሴባ ጥራይ ዘይኮነ፣ ነቲ ባርያ እግዚኣብሔር እውን ብኢዱ ምስ ኣቕተሎ ዝተነስሖ ንስሓ እዩ። ወኣምላኽ ጽሩይ ልቢ ፍጠረለይ፣ ፍቓደኛ መንፈስካ ኸኣ እንታይ ግበረኒ? ደግፈኒ። እግዚኣብሔር ይመስገን። ጽሩይ ልቢ ፍጠረለይ ምባል የድሊ እዩ። ምኽንያቱ ኣብ ምድሪ ክንነብር ከለና ብዙሕ ገልጠምጠም ሓሊፍና ኣለና፣ 30ን ገለን ዓመት ዝኸውን። ሕጂ ኸኣ እንደገና ንእግዚኣብሔር እንታይ ትብሎ? ጽሩይ ልቢ እንታይ ግበረለይ? ፍጠረለይ። ልብና ካብ ክፉእ ሕልና ተነጺጉ ኢሉ ኣብ ዕብራውያን 10:22 ክዛረብ ከሎ፣ ስጋና እውን ብጽሩይ ማይ ተሓጺቡ፣ ሙሉእ ብዝተረዳእና እምነት እንታይ ንግበር? ናብ ኣምላኽ ንቕረብ። እግዚኣብሔር ይመስገን። ተቐንጢጡ እቲ መጋረጃ፣ ተቐንጢጡ እቲ መጋረጃ። ናብ ኣምላኽ ንኸደሉ መንገዲ የሱስ ብደሙ ቀዲስልና እዩ። ሎሚ ንሕና ምስ ኣምላኽ ምርኻብ ኮይንና እዩ። ክርስትና ኸኣ ስድራ ቤት ኣምላኽ ኢና። እግዚኣብሔር ይመስገን። ግን ዓጋቲ ስለ ዝኾነ ሓጢኣት ግን እንታይ ክንገብሮ ይግባኣና? ክንኣልዮ ይግባኣና። ብርግጽ ክርስቶስ ኣልይዎ እዩ፣ ግን ክርስትያናት ካብኡ ንወጽእ ኢና። ኦኬ፣ ናብ ናይ መጨረሻ ገጸይ ክኸይድ። ኣብ ራብዓይ እንታይ ኢሉ? ንኣምላኽ ተገዝዎ። ንዲያብሎስ ድማ እንታይ ግበሮ? ተጻረርዎ። ካባኻትኩም እንታይ ክገብር ኢሉ? ክሃድም እዩ። እግዚኣብሔር ይመስገን። ኢየሱስ ጎይታ እዩ። እታ ንኣምላኽ ተገዝዎ ትብል ዘላ፣ ዲያብሎስ ድማ ተጻረርዎ። ብቐጥታ ምስ ኤፌሶን 6:10 ዘሎ፣ ኩሉ ኣጽዋር ጽድቂ ልበሱ ዝበሉ። ኣቤት! ኢየሱስ ስሙ ይባረክ። ኣጽዋር ጽድቂ ልበሱ። ዲያብሎስ ካባኻትኩም እንታይ ክኸውን እዩ? ክሃድም እዩ። ንእግዚኣብሔር ክትግዝኦ ከለኻ ጸልማት ይሃድም። ንእግዚኣብሔር ክትግዝኦ ከለኻ ክፍኣት ይሃድም። ንእግዚኣብሔር ክትግዝኦ ከለኻ፣ ኣንቶይ ትብል ነይራ እታ ናይ ጻድቕ መንገድስ እንታይ እናኾነ እዩ ዝኸይድ? እንዳደመቐ ይኸይድ። ብርሃኑ እንዳደመቐ እዩ ዝኸይድ። እግዚኣብሔር ይመስገን። ንጎይታ ብዝተገዛእናዮ መጠን እንዳደመቕና ኢና ንኸይድ። ሙሴ ምስ እግዚኣብሔር ግዜ ብዘሕለፎ መጠን ገጹ የንጸባርቕ ነይሩ። ከንጸባርቕ ደልይዎ ድዩ ገጹ? ኣይኮነን። ግን ካብ ህላውነት ኣምላኽ ዝተላዕለ ካልእ ክፍኣት፣ ካልእ ሓጢኣት ክርእዮ ኣይክእልን እዩ ቀኒዑ። ምኽንያቱ ኣብ ገጹ ናይ እግዚኣብሔር ቅድስና ኣሎ። የሱስ ስሙ ይባረኽ። የሱስ ስሙ ይባረኽ። ኣሜን ድዩ ቅዱሳን? ስለዚ ንኣምላኽ ተገዝዎ። ተገዝዎ፣ ክንግዛእ ይግባኣና እዩ። ኣካላትኩምሲ ንጽድቂ ንኣምላኽ ክግዛእ እንታይ ግበሮ? ወፍይዎ። ምኽንያቱ ሞይትኩም ኢኹም። ምስ ክርስቶስ ከኣ ህያዋን ኮንኩም ኢኹም። ድሕሪ ደጊም ግን ምኘቱ፣ ትምኒቱ ኣብ ኣካላትኩም ከይነግስ እንታይ ትግበሮ? ቦታ ኣይትሃብዎ። ኣካላትኩም ግን ንኣምላኽ እንታይ ግበሮ? ኣግዝዎ። ኢየሱስ ጎይታ እዩ። እቲ ኣጽዋር ኣምላኽ ልበሱ ኢሉ ኣሎ። ኣጽዋር ኣምላኽ ኣልዕሉ። ቃል ኣምላኽ ክንምላእ ይግባኣና እዩ፣ ሰይፊ እዩ። እግዚኣብሔር ይመስገን። ናይ ምድሓን ቁራዕ ርእሱ ትሁል ኢሉ ኣሎ። ብምሕዳስ ሓሳብካ ምልዋጥ የድሊ እዩ። እግዚኣብሔር ዝተመስገነ ይኹን። ድርዒ ጽድቂ ኢሉ ኣሎ። ሓቂ ተዓጠቑ ኢሉ ኣሎ። እዚ ኩሉ ጽዋር እዚ ናይ ወንጌል ኣሳእን ከኣ እንታይ ግበሩ ኢሉ ኣሎ? ይእትው ኢሉ ኣሎ። እግዚኣብሔር ይባረኽ። ኢየሱስ ጎይታ እዩ። ስለዚ ኣብ ቀዳማይ ጴጥሮስ 5:8 እውን ከምኡ ኢሉ ኣሎ፣ ዲያብሎስ ዝውሕጦ ከም ዝደለየ ኣንበሳ ኣብ ዙርያኹም ይጓዝም ኣሎ ኢሉ። ስለዚ ጸልዩ፣ እንታይ ግበሩን ንቕሑን። ኣንበሳ እኳ ተዘይኮነ ግን ክበልዖ ከም ዝደሊ ኮይኑ ይጓዝም ኣሎ እሞ እንታይ ግበሩ? ንቕሑ። ምስ ነቓሕካ ከ እንታይ ክትገብሮ? ብጭሕሙ ሒዝካ ተውድቖ እታ? ኢየሱስ ጎይታ እዩ። ብጭሕሙ ሒዝካ ተውድቖ? ኣይጻወተካን እዩ ሽዑ። ኢየሱስ ጎይታ እዩ። ስለዚ ኣብ ኤፌሶን ክዛረብ ከሎ ከኣኒ ንዲያብሎስ እንታይ ግበሩ ኢሉ? ስፍራ ኣይትሃብዎ። ኮርዩ። ሓጢኣት ግና ኣይትግበሩ። ኣብቲ ኹራኹም ጸሓይ ኣይትዕረብኩም። ዲያብሎስ ስፍራ ኣይትሃብዎ። ዲያብሎስ ስፍራ ክስእን እንተኾይኑ ንኣምላኽ ክንግዝኦ ኣለና፣ ናይ ኣምላኽ ዘበለ ኸኣ ክንምላእ ኣለና። ኢየሱስ ጎይታ እዩ። ዲያብሎስ ልክዕ ከምዚ ሃመማ እዩ ተመሲሉ። ሃመማ ረስሓት ናብ ዘለዎ፣ ጓሓፍ ናብ ዘለዎ እዩ ዝኸይድ። ዲያብሎስ ከኣ ርኹስ እዩ። ኣብቲ ቅድስና ህይወት ዘለዉ ረዚስት ክገብር ኣይክእልን። ኣሜን። ኢየሱስ ጎይታ እዩ። ስለዚ ንእግዚኣብሔር በዚ ኢና እንቐርቦ። በረኸት ድማ ኣለዎ እዩ። እንታይ ኢሉ? ኣምላኽ ናባኻትኩም ክቐርብ እዩ። ኣሜን። ካባኻትኩም ዲያብሎስ እንታይ ክገብር እዩ? ክሃድም እዩ። ተጻረርዎ ማለት ብቕድስና እንዳወሰኽካ ኣባሳጭዎ። ኣሜን። እግዚኣብሔር ይመስገን። ኣሜን። ቅድስና ምስ ህይወት፣ ምስ ቤተ መቕደስ ዝተተሓሓዘ እዩ። ጽድቂ ኸዓ ምስ ግብሪ ዝተተሓሓዘ እዩ። ኣሜን። ቅድስናኹም መልኡ ኢሉ ኣሎ ኣምላኽ። የሱስ ክርስቶስ ቅዱስ ወዲ ኣምላኽ ስለ ዝኾነ፣ ጌና ቤተ መቕደስ ክኣቱ ከሎ፣ እቲ እኩይ እንታይ ይገብር ነይሩ? ኡይ ይብል ነይሩ። ምሳኻ እንታይ ኣሎና? ክብል ነይሩ። የስ። እንታይ ደኣ ኣለዎም? ምስ ቅድስና ግደ የብሎምን ንሶም። ምስ ቅዱሳን ርስቲ የብሎምን ንሳቶም። ስለዚ ቅድስናኻ ወስኽ። ኢየሱስ ጎይታ እዩ። ዲያብሎስ ድማ ከተባሳጭዎ ኢኻ። ከም ወዲ ብርሃን፣ ከም ወዲ መዓልቲ ተመላለስ፣ ከተባሳጭዎ ኢኻ። ኣሜን ድዩ? ኢየሱስ ጎይታ እዩ። ገና ኣብ ኣፍካ ሓንቲ ቃል ከየላ ክባሳጭዎ። ምኽንያቱ እሱ ዝፈርሖ እቲ ናይ እግዚኣብሔር ቅድስና፣ እቲ ናይ እግዚኣብሔር ኣጽዋር፣ እቲ የሱስ ክርስቶስ ዘልበሰና ልብሲ ክንለብስ ከለና፣ ዲያብሎስ ካባና ይሃድም፣ ክፉእ ዘበለ ካባና ይርሕቕ። እግዚኣብሔር ይመስገን። ስለዚ ቅዱሳን ህዝቢ ኣምላኽ ንኣምላኽ ንቕረቦ፣ ኣምላኽ ከኣ ናባና ክቐርብ እዩ። ስለዚ በዚ ክንጽሊ ኢና። እግዚኣብሔር ይመስገን። ክብሪ ንኣምላኽና ይኹን። ኢየሱስ ጎይታ እዩ። እስከ ኩላትኩም ቅዱሳን ኣሕዋተይ፣ እግዚኣብሔር ኣምላኸይ ናባኻ እመጽእ ኣለኹ ክንብሎ ኢና። ብምሉእ ልበይ፣ ብምሉእ ልበይ እደልየካ የሱሰይ። ሃሌሉያ። የስ። እዘን ግዜያት እዚኣተን ከምኡ ይኾነለይ ኢልና ክንጽሊ ኢና በኢየሱስ ክርስቶስ ሕያው ስም። ብዘይተመቕለ ልቢ፣ ብዘይተሸርፈ ልቢ። ሃሌሉያ። ካብ ፍቕሪ ዝተላዕለ ዝቐርበካ ኣምላኸይ። ካብ ፍቕሪ ዝተላዕለ ዝቐርበካ ኣምላኸይ። የስ፣ የሱስ ነቶም ግርማን ክብርን ምጥፋእ ዘይደልዩ፣ ንዓታቶም ግርማን ክብርን ካብ ኣምላኽ ክቕበሉ እዮም ኢሉ ኣሎ። የሱስ ስሙ ይባረኽ። ፍቕርኻ ደሪኽኒ ኩሉ ግዜ ኣብ ገዛ የደልየካ፣ የፍቅረካ እየ ንበሎ ኣሕዋተይ። ይፈትወካ እየ፣ ሃሌሉያ። ኣነ ምስቶም ዝቕጽዑ ዝቕጻዕ ኣይኮንኩን፣ ምስቶም ዝጠፍኡ ዝጠፍእ ኣይኮንኩን። ኣነ ፍቕርኻ ዝተቐበልኩ ሰብ እየ። ኦ ሃሌሉያ። ከምኡ በሉ ኣሕዋተይ። የስ፣ ሬላ ባሳላ ባያላ ባዶስ። ኢየሱስ፣ ኣፍቅረካ እየ፣ ሃሌሉያ። ፍቕሪ ነፍሲ ወከፍና ሃድሃድ ትበል ጎይታ። በጌታ በኢየሱስ ስም ንጽሊ ኣለና። ዋው፣ ሃሌሉያ። ህይወተይ ኢኻ የሱስ ክርስቶስ። ትንፋሰይ ኢኻ የሱስ ክርስቶስ። ፍቕረይ ኢኻ የሱስ ክርስቶስ። እዚ ግዜ እዚ ቅንዕ ዝብለሉ ግዜ እዩ። እዚ ግዜ እዚ ባህ ዝብለሉ ግዜ እዩ። ምኽንያቱ የሱስ ናባይ ገጹ ይቐርብ ኣሎ። ምጽኣት ጎይታ ናባይ ገጹ ይቐርብ ኣሎ። የሱስ ብኽብሪ ክምለስ እዩ። ብኽብሪ ክምለስ እዩ። ብግርማ ኣቦኡ፣ ብግርማ መላእኽቲ ክመጽእ እዩ። የሱስ ክርስቶስ ክምለስ እዩ። ህያው እዩ ንሱ ኣሕዋተይ። ሪላባ ሳላባ ያላባሎስ ፔላባ ያላባ። ኦ ሃሌሉያ። የሱስ ተባረክ፣ የሱስ ተባረክ። ኦ፣ ኣሜን፣ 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 ኣሜን። የሱስ ሪላባ ሳላባ ያላባሎ። ተመስገን ናይ ዘላለም ኣምላኽ። ኦ ሃሌሉያ። ተባረክ ናይ ዘላለም ኣምላኽ። የስ፣ ቤት ነፍሲ ወከፍ ባርኽ፣ ኣሕዋተይ ባርኽ፣ ወገናተይ ባርኽ፣ ኩሎም ቅዱሳን ባርኽ። ኣብ ሜልበርን ዘለዉ ቅዱሳን ይባረኹ። ኣብ ኤርትራ ዘለዉ ቅዱሳን ይባረኹ። ኣብ ሙሉእ ምድሪ ዘለዉ ቅዱሳን ይባረኹ። ንምጽኣትካ ዝተዳለዉ ይኹኑ። ኩሉ ግዜ ዝነቕሑ ይኹኑ። መርዓዊ ክምለስ ከሎ ቀልጢፎም ማዕጾ ዝኸፍቱ ይኹኑ። ቀልጢፎም ማዕጾ ዝኸፍቱ ይኹኑ። በኢየሱስ ስም እጽሊ ኣለኹ። መርዓዊ ክመጽእ እንከሎ ብድድ ኢሎም ማዕጾ ዝኸፍቱ፣ ሃሌሉያ። ምጽኣት የሱስ ዘሻትቱ ይኹኑ። ምጽኣቱ ዘሻትቱ ይኹኑ። ምጽኣቱ ዘሻትቱ ይኹኑ። የሱስ ይባርኾም ኣለኹ። ቅዱሳን ይባረኹ። ቅዱሳን ይባረኹ። ከሳሲ ኣሕዋት ዝተደርበየ ይኹን። ንቅዱሳን ዝኸስስ ዝተደርበየ ይኹን። ባሮት እግዚኣብሔር ዝኸስስ ዝተደርበየ ይኹን። ቅዱሳን ግን ይድመቑ። ደሚቖም ይምጹ እግዚኣብሔር። ደሚቖም ይውጹ እግዚኣብሔር። ባሮትካ እግዚኣብሔር፣ ኣገልገልትና፣ ሽማግለታትና፣ ጓሶትና በጌታ በኢየሱስ ስም እግዚኣብሔር ኣቦ ይባረኹ፣ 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 ይባረኹ። ኣእዛኖም ድምጽኻ ይስማዕ ጎይታ። የስ፣ ሓይልን ጉልበትን ሃቦም። እነሆ ነንበሳ ብጭሕሙ ሒዞም ጥዋዕ ከብልዎ ጎይታ፣ ነባጊዕ ግን ክብጀውወን ጎይታ። ፍሉይ ጸጋ ከም ሲምሶን ዝድርኾም መንፈስ ይምጻእ፣ ዝድርኾም መንፈስ ይምጻእ፣ ዝድርኾም መንፈስ ይምጻእ። ስለ ኣባጊዕ ዝናጠቑ ይኹኑ ጎይታ፣ ዘይደሓኑ እውን ዝናጠቑ ይኹኑ ጎይታ። ንማሕበርካ በረኽቲ ሒዞማ ይምጹ ጎይታ። የስ፣ ተባረክ ኢየሱስ። ኣሜን፣ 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 ኣሜን። ሃሌሉያ፣ እግዚኣብሔር ብርግጽ ስለ ዝነበረና ግዜ ነመስግነካ ኣሎና። ሃሌሉያ፣ ተባረኽ። በዚ ቅንያት እዚ እግዚኣብሔር ኩላ ነፍሲ ንኣኻ መመሊሳ ክትቀርበካ እሞ እስኻ ድማ ክትቀርባ ንጽሊ ኣሎና። ንዓኻ ክትግዝኣካ፣ ንሰይጣን ግን ክትጻረር እግዚኣብሔር ነፍሲ ወከፍ ዓጢቓ ክትብገስ ይጽሊ ኣለኹ። ነገር ኩሉ እግዚኣብሔር ኣባኻ ብምቕራብ ይፍወስ እዩ እሞ፣ ብኢየሱስ ክርስቶስ ሽም ንምቕራብካ እግዚኣብሔር ዓቕሚ ዝሰኣነት ነፍሲ በዚ ቅንያት እዚ ፍሉይ ምቕራብ ክኾነላ ይጽሊ ኣለኹ። ተዛሪብካ ኢኻ እሞ እግዚኣብሔር ፍሉይ ምቕራብ ክኾነላ ይጽሊ ኣለኹ። ኣሜን። ነቲ እኩይ፣ ነቲ ንሓጢኣት ዝመርሕ፣ ነቲ ዘትርር ክሳድ፣ ኣጋንንታዊ ኣሰራርሓ ኩሉ ድማ እግዚኣብሔር ንምጽራር ነፍሲ ወከፍ ብትብዓት ክብገስ ይጽሊ ኣለኹ። ሓጢኣት ዘበለ ኣጋንንታዊ ኣሰራርሓ እግዚኣብሔር ንምጽራር ህይወት ነፍሲ ወከፍ ዓጢቓ ክትወጽእ እጽሊ ኣለኹ። ንሓውና መዳ ነመስግነካ፣ ብኢየሱስ ክርስቶስ ሽም ዝተባረኸ ይኹን። በዚ ቅንያት እዚ እግዚኣብሔር ኣብቲ ኩሉ ንራኸቦ ፕሮግራማት ንነፍሲ ወከፍ ከምኡ ክትገብር፣ ኣብዚ እዋን እዚ እግዚኣብሔር ነዚ ፕሮግራም እዚ ዝከታተሉ፣ ኣብ ፕሮግራማት እግዚኣብሔር ክካፈሉ ዓቕሚ ዝሰኣኑ፣ ኣብ ዘዘለውዎ ከተማ፣ ኣብ ዘዘለውዎ ዓዲ፣ ኣብ ዘዘለውዎ ጽምዋ፣ ኣብ ዘዘለውዎ ቤት ምፍዋስ፣ ምትንሳእ፣ ደው ምባል ክኾነሎም ይጽሊ ኣለኹ። እግዚኣብሔር ኣምላኽና ስለ ዝነበረና ግዜ ብሓቂ ኩሉ ክብሪ ንሽምካ ይኹን። ዘበንና እናባረካ ባሪካ ኣብ ምጽኣትካ እግዚኣብሔር ከምቲ ሓውና ክብለና ዝጸንሐ ከይሓፈርና ብትብዓት ገጽካ ንርኢ ህዝቢ ክትገብረና ንጽሊ ኣሎና። ኣልፋን ኦሜጋን ኣነ ዘለኹን ዝነበርኩን ዝመጽእን ኣነ ኢልካ ኢኻ እሞ እግዚኣብሔር ሓደ መዓልቲ ብርግጽ ክትመጽእ ምዃንካ ኣርጊጽና ፈሊጥና እግዚኣብሔር ንምጽኣትካ ዝኸውን ብቑዕ ህይወት፣ ቅድስና ዝተላበሰ ህይወት፣ ንቕድስና ዝነብር ልቢ፣ ንቕድስና እግዚኣብሔር ዝሓስብ ኣእምሮ ኣብ ኣቦታት ከምኡ ይኹን፣ ኣብ ኣዴታት ከምኡ ይኹን፣ ኣብ መንእሰያት ከምኡ ይኹን፣ ኣብ ህፃውንትና ከምኡ ይኹን፣ ኣብ ህዝብኻ ኩሉ ከምኡ ይኹን። ክብሪ ኩሉ ንዓኻ ይኹን። ብየሱስ ክርስቶስ ሽም፣ በቲ ምእንታና ኣብ መስቀል ዝወዓለ፣ እወ መድሓኒና ዝኾነ፣ ክብርን ምስጋናን ዕቤትን ንኣኻ ይኹን። ብኡ ድማ ንጽሊ። ኣሜን። ኣምላኽ ሰማይ ኣዕዚዙ ይባርኩም። ሕጂ እውን ካብ ሰዓርቲ ትበልጹ ኢኹም። ንሓድሕድና ሰላም ንበሃሃል። እቶም ብሓንሳእ ዘሎና፣ እቶም ኣብ ርሑቕ ዘለና ኸኣ ንደዋወል። ጎይታ ባርኩም። ኣሜን።